ሰላም፣ እንኳዕ ደሓን መጻኹም። ንሎም መዓልቲ ሒዘ መጽእ ዘለኹ ርእስቲ ኣብዚ ኢትዮጵያ ኣልዒላታ ዘላ ብዛዕባ ጉዳይ ቀይሕ ባሕሪ ዝምልከት ኮይኑ፣ ብብዙሕ መገድታት ብኢትዮጵያውያን ብኤርትራውያን ንሰምዖ ዘለና ብዙሕ ሓበሬታ ኣሎ። ብጣዕሚ ዝምህር እዩ። ናተይ ከዓ ተወሳኺ እንታይ ክገብር ኣለኒ ኢለ ኣብ ዝሓሰብኩሉ እዋን፣ ከቕልሎ ክኽእል ኣለኒ። ንነፍሰይ ከቕልሎ፣ ንኻልኦት እውን ከቕልሎ ክርዳእና እንተኮይኑስ እንታይ ኢና ክነተኩረሉ ዝግባኣና? እንታይ እዩ እዚ ሕጂ ዝግበር? እንታይ ኢና ሓዋሩ ዝግበር? እስከ ነቕልሎ ብዝብል ሓሳብ እየ ክኣቱ ደልየ ዘለኹ እሞ፣ ቀኒየለይ እንደገና ክትከታተሉ ምምራፅኩም ናብዚ። ስለዚ ናብኡ ንእቶ። እንታይ ክብል ደልየ፣ ክቐልል ተደኣ ኮይኑ ሲ ብምንታይ ኢና ክንሕዞ ዝግባኣና? ንምሸቱ ቅንዕና ዘለዎ ሕቶ ድዩ ዋላ ተንኮል ዘለዎ? ንሕጂ ሸለል ኢልና ሓሊፍናዮ ንሓዋሩ ነርክበሉ እዋን ድዩ? ኣብዛ ሰዓት እዚኣ ክንምልሰሉ ዝግባኣና? እቲ ድሓትዎ ዘለዉ ከ ንምሸቱ እንታይ እዩ? እቲ ናይ ምድንጋር ገለን ድሓወሰ ኮይኑ ስለተሰማዓኒ ማለት እዩ። ስለዚ እቲ ናይ ሕጂ ዝግበር ንሕጂ ንሓዋሩ ዝኸውን ንሕጂ። ኣብዚ ሕጂ ክንበሃል ከሎ ኣብዚ ሰዓት እዚ ድዩ? ኣብዚ ዓመት እዚ ድዩ? ድሕሪ 5 ዓመት ድዩ? ድሕሪ 10 ዓመት ድዩ? መዓስ ኢና እንታይ ክንገብር ዝግባኣና? ክንሻቐል ዲና ዝግባኣና ወይስ ቀስ ኢልካ፣ ተኣማሚንካ ዝሕለፍ ነገር፣ ዝህውኽ ነገር፣ ወይ ከዓ፣ ንምሸቱ እውን፣ ዶክተር ኣብይ ፕራይም ሚኒስተር ኣብይ ድብሎ ዘሎስ እንታይ ክብል ድፍትን ዘሎ፣ እንታይ ትድብሎ ዘሎ ንሰምዖ ኣለና። ግን እንታይ ክብል ድሕሪኡ ኸ እቲ ክብሎ ዘይደሊ እሞ ግን ዝብሎ ዘሎ ኸ እንታይ እዩ ክንብል፣ ክንኣትዎ እየ ደልየ። ምስኡ እውን ትውስኽ ኣቢልካ ብዛዕባ ናይ ቀይሕ ባሕሪ፣ ናይ ወደብ፣ ናይ ምሕታት ገሊኡ ከምዚ ክነተንፍስ ዶ፣ ቀይሕ ባሕሪ ይግባኣና ዶ፣ ታሪኽና ዶ እናበልካ ሕውስውስ ዝበሃል ኣሎ። ግን ንምሸቱ ብዛዕባ እዚ ርእስቲ ክንዛረብ ከለና ንኽቐለልና ማለት እየ፣ ክካረድ እዩ ዝደሊ ዘሎ። ኢትዮጵያስ ወደብ ክትካረድ እያ ትደሊ ዘላ? ክትዕድግ ድያ ትደሊ ዘላ? ክትሰርቕ ድያ ትደሊ ዘላ? እዚ ከዓ ብርህ ክብለልና ክእል ኣለዎ ማለት እዩ። ኣብቲ ምድንጋር እኳ እንተሎ እዚ ኩሉ። ምስ ገዳሲ ከዓ ኣብዛ ሰዓት እዚኣ ንምንታይ እዚ ከምዚ ሰዓት ዝሕተት ዘሎ? ኤርትራ ሲ፣ ድሕሪ ናጽነት ኤርትራ ድሕሪ 32 ዓመት እዚ ርእስቲ ተዛዒሉ ኣብ መንጎ እውን ይለዓል ነይሩ። ግን ኣብዚ ደረጃ እዚ ኣብ ባይቶ ኢትዮጵያ ንምንታይ ብዛ ሰዓት እዚኣ፣ ክለዓል ዝፍተን ዘሎ ዝብል እውን ክንግምቶ እሞ፣ ነዚ ኩሉ ጥቕልል ኣቢልና ግን ንምሸቱ ደገድስ እንታይ ከም ኤርትራውያንስ እንታይ ንግበር እዩ? ኣብዛ ሰዓት እዚኣ እንታይ ንግበር? ንሓዋር እንታይ ንግበር? ኣብኡ ንምእታው እዩ። ስለዚ፣ ብምንታይ ክንጅምር ምደለኹ ምእንቲ ክቐለልና ድብሎ ኣርእስቲ ማለት እዩ። ኣብቲ ቅንዕና ዘለዎ ሕቶ ድዩ ኣይኮነን ዝብል ማለት እዩ። ሕጂ ቅንዕና ዘለዎ ብቅንዕና ዝሓተተ እሞ ብዛዕባ ቁጠባ ናይ ኢትዮጵያ፣ ብዛዕባ ዕብየት፣ ብዛዕባ ከመይ ጌርና ኢና ተረዳዲእና ናይ ቁጠባታት ንገብር፣ ብዛዕባ ስምምዕ ኣብ ክልቲአን ሃገራት ዝግበር ገለ ክበሃል ከሎ ከም ቅንዕና ኢልና ንርኣዮ ማለት እዩ። ዋላ እቲ ንሕና ደስ ዘይብለና ሕቶ ይኹን፣ ክሓቱ መሰል ኣለዎም። ስለዚ እንታይ ኣለዎ ድዩ ተተዛረብናሉ ገለ ዝበሃል ብቕንዕና ተተራኢነ ማለት እዩ። ብዘይ ቅንዕና ብተንኮል ኣብዚ ንእትዎም ብሕልፊ ብሕልፊ ንሕናስ ከም ኤርትራውያን ሲ ብሕልፊ ብሕልፊ ካብ ዝሓለፈ 3 4 ዓመት እሞ እውን፣ ካብኡ ሕልፍ ኢልና እውን 20 ዓመት ክንብል ንኽእል ኢና። ብወያነ፣ ዝመፀና ዓይነት ኣተሓትታ ገሊኡ ብኤርትራውያን ተመሲሉ፣ ገሊኡ ናይ ፍትሒ ሕቶ ተመሲሉ፣ ገሊኡ ናይ ዶብና ከይሕንፀፅ ምእንቲ ተገብረ ሸንኮለል ጥውይዋይ ገለ ብዙሕ ስለ ከም ኤርትራውያን ከም ህዝቢ ብዙሕ ስለ ዝሕለፍና ኤና እዩ መን እዩ ቁኑዕ መን እዩ ዘይቁኑዕ መቸም ብቐሊሉ ንፈልጦ ወላ ኮይኑ ስማዓኒ። ነዚኣ ኸ በዚ መዐቀኒ እዚ ሲ እስከ ደሓን ንክኾነሉ ንምሸቱ፣ ኣብ ህዝቢ ተዘርጊሑ ዘሎ ብዙሕ ነጥብታት ስለ ዘሎ ኤናይ ቁኑዕ፣ ኤናይ ቅንዕና ዘለዎ፣ ቅንዕና ዘይብሉ ህዝቢ ብቐሊሉ ዝፈልጦ ከሎ ኮይኑ ስማዓኒ። ግን፣ ኣነ ከስፍረለን ደልየ ዘለኹ እስከ ብቕንዕና ንረኣዮ እንተ ደኣ ኢልና ብሕጊ ንረኣዮ ማለት እዩ። ብሕጊ ማለተይ ሲ በቶም ኢትዮጵያውያን ዘልዕልዎ ዘለዉ፣ በቲ ኣብይ ኣሕመድ ኣልዕልዎ ዘሎ ማለት እዩ። እዚ ኸኣ፣ ኣብቲ ናይ ኢንተርናሽናል ሕጊ መጺኻስ ከምዚ ክግበር ይኽእል ብዓለም ዶ ብሕጊ ዶ ብሕጊ ዶ ብሕጊ ዝብል ብዙሕ ነገር ክንሰምዕ ቀኒና። ሕጂ ንዐን እውን ኣነ እውን ጥልቕ ኢለ ክምርምረን ገለ ክብል ከለኹ ብዙሕ ኣብቲ ናይ ሕጊ ኣቲኻ ገሊኡስ ንሕጊ ነቶም ሰብ ሕጊ ድምልከት ኢልካ ከማን ክግደፍ ይኽእል ገለ ኸውን። ግን ንምሸቱ ክቐለልና ክኽእል ኣለዎ ክብል ከለኹ ካልኦት ክእርሙና ክእሉ እዮም። ቅልል ዝበለ መገዲ፣ ሕጊ ክበሃል ከሎ ክልተ ሕጊ እየን ዘለዋ ኣብዚ ኣብ ነዚ ጉዳይ ዝምልከት ማለት እዩ። ሓደ ናይ ዩናይትድ ኔሽንስ ብዛዕባ ከመይ ጌርካ ኣጠቓቕማ ናይ ነተን ዕፅዋት ዘለዋ ሃገራት፣ ባሕሪ ደይብለን ሃገራት ከመይ ጌረን ምስተን ባሕሪ ዘለወን ተሰማሚዐን፣ ኣክሰስ ረኽባ፣ ከመይ ጌረን፣ ነቲ ባሕሪ፣ ነቲ ውቅያኖስ፣ ነቲ ካልእ ከመይ ጌረን ይጥቀማሉ ኣብ ዝብል ናይ ዩናይትድ ኔሽንስ ሕጊ ንበሎ። ብዩናይትድ ኔሽንስ ዝተመስረተ፣ ተሓገገ፣ ብዙሓት ሃገራት ዝፈረማሉ፣ ገሊአን ከዓ ዘይፈረማሉ ኣለዋ። ጥቕስ ኣቢልና ኣሜሪካ ንኣብነት ኣይፈረመትሉን፣ ብቐንዲ ገዳሲ ከዓ ኤርትራ እውን ኣይፈረመትሉን። ስለዚ ደሓን ዝኾነ ኮይኑ ግን ናይ ዩናይትድ ኔሽንስ ሕጊ ኣሎ፣ ኢትዮጵያውያን ካብተን ፈረምቲ ሃገር ተዳ ኮይና ብኡ መሰረት ገይረ ይሓትት ዘለኹ እዩ ክመፅእ ማለት እዩ እቲ ሕቶ። ሓንቲ እዚኣ ኣላ። ሓንቲ ከዓ ኣብዚ ቀረባ እዋን እዚ ናይ ኣብ ኣፍሪቃ እውን ኣብቲ ናይ ውሽጣዊ ንግዲ ኣብ መንጎ ኩላተን ሃገራት ኣፍሪቃ ምእንቲ ንግድን ገለን ክጥዕም ተዳ ኮይኑስ እተን ባሕሪ ዘለወን እተን ወደብ ዘለወን እተን እንደይብለንን ከዓ ተረዳዲአን ምእንቲ ክገብራ ዝሕግዝ ሕግታት ኢለን ሕለፉ ኣለወን። ስለዚ ሕጊ ክበሃል ከሎ ከምዚ ነዚ ሕጊ ተጠቂመ ድላይ ክገብር እየ ከጥዕም ዳርጋ ከይጥዕም እሞ ንሕና ከም ኤርትራውያን ክንርድኦ ዘለና እሞ ከቕልሎ እንዳበልኩ እየ ማለት እዩ። ኣብቲ ናይ ጥውይዋይ ናይቲ ከመይ ጌርካ ኣናብብኡ ነቲ ሕጊ ምንባብ ከዳናግር ይኽእል ኸውን፣ ንዑ ተጠቂሞም እውን ከዳናግሩና ፍትን ይኾኑ። ግን ተኣማሚነ ክብላ ንደሊ ንምሸተ እንተ ሕጊ እንታይ እያ ማለት እዩ? እታ ቀንዲ ገዳሲ እታ ናይ ዩናይትድ ኔሽንስ እያ። እሳ ከዓ ዳርጋ 50 ዓመት ገይሩ ዘሎ ሕጊ ማለት እዩ። እንታይ እየን ዝብላ ማለት እዩ? እቶም ወደብ ዘለኩም ወይ ባሕሪ ዘለኩም፣ ወደብ ዘለኩም ባሕሪ ዘለኩም ንበሎ ንሕጂ፣ ነቶም ዘይብሎም ክጥቀሙ እንተ ደኣ ደልዮም ሲ ኣፍቅድሎም እያ ትብል ሓንቲ። ኣፍቅድሎም ማለት ሲ ኣይትኽልእዎም እዩ ዝኸውን ዘሎ ማለት እዩ። ነቶም ዘይብሎም ከዓ እንታይ ዝብሎም ዘለዉ? እወ ንስኹም ክትጥቀሙ መሰል ኣለኩም፣ እቶም ዘለዎም ከዓ ተፍቂዶምልኩም። ሕጂ ዳርጋ ንምሸቱ ከምዚ ናይ ኣብ መንጎ ክልተ ቆልዑስ ሓደ ወላዲ መፂኡ ሲ ነታ ዓቢ ወዲ፣ ክልተ ወዳት ንበሎም፣ ነቲ ዓቢ መፂኡ እዛ ብሽግለታ ናትካ እያ፣ ነዚ ሓውኻ ግን ክጥቀመላ ከዓ ኣፍቅደሉ፣ ኣይትኽልኣዮ። ነቲ ንእሽተይ ከዓ እዛ ብሽግለታ ናትካ ኣይኮነትን፣ እዛ ዓቢ ሓውኻ ክጥቀመላ ኢልካ እንተሓቲትካያ ግን ከፍቅደልካ ከዓ ፅቡቅ ነይሩ እዩ ኢሉ እንተ ደኣ እቲ ወላዲ ገይርዎስ ክሰማምዑ እዩ ዝኸይድ ዘሎ እምበር ንምሸቱ እስኻ እዚ እዩ፣ እስኻ ኸዚ ክትገብር እዚኣ ክትገብር ኢሉ ዝወሰነ ኣይኮነን። ሕጂ ናይ ዩናይትድ ኔሽንስ ሕጊ ዳርጋ ከምኡ ጌርና ተርኢናዮ ዜሮ ዜሮ ስኒ ክትጥቀሙ ትኽእሉ ኢኹም ከም በዓል ኢትዮጵያ ከም በዓል ኤርትራ ከዓ እንተፍቂደናልኩም ተሰማሚዕኩም ግበርዎ። ስለዚ ከምዚ ንኩሎም ክሕጉስ ኢልካ ተፃሕፈ ዘይሕጊ ሕጊ እዩ። ዜሮ ዜሮ ንልኡላውነት ዝትንክፍ ኣይኮነን። እታ ልኡላዊት ሃገር ኣነ እዛ ጎረቤተይ ዘላ ሃገር ከፍቅደላ ፍቓድ የብለይ እንተ ኢላ ዝኽልክላ ነገር የለን፣ ብሕፅር ዝበለ ማለት እዩ። ስለዚ ፈቲኻ ተሰማሚዕካ ትገብሮ ተኮይኑ እስከ ኣፍቅድሎም ደኣ እምበር እምቢ ተኢሎምኹም ውረርዎም ዝብል ዓይነት ኣተሓሳስባ እውን ዋላ ሓንቲ የለን። ምክንያቱ ከምኡ እንተኢሎም ሙሉእ ዩናይትድ ኔሽንስ ክፈርስ እዩ ማለት። ስለዚ እዚኣ እታ ሕጊ እታ ኣፍሪቃ እውን ብናይ ኣፍሪቃ መልክዕ ተሪእናዮ በቲ ኣመሰራርታ ናይ ኣፍሪካን ዩኒየን ገለ እኳ ኣብ ካልእ ክወስደና እቲ ናይ ኮሎኒያል ቦርደርስ ገለ ትበሃል ነዚኣ ትምልከት ነታ ንባሕሪ ከመይ ጌርካ ትምልከት ግን ተሰማሚዕኩም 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 ግበርዎ እምበር ብሓይሊ ዝበሃል ነገር የለን። ስለዚ ብሕጊ መፂኦም ንወደባትና ንቀይሕ ባሕሪ ዶ ንገለ ንኤርትራ ዝምልከት ኢትዮጵያ ክገብርዎ ዝኽእሉ ዋላ ሓንቲ ነገር የለን። ዚሮ ዚልች ናዳ ባዶ ዋላ ሓንቲ የለን። ብሕጊ መፂኻ ሲ ኩሉ ንኤርትራ ይምልክት። ዋላ ኤርትራ እውን ንከምቲ ዝበልክዎ ነዚ ስምምዕ እዚ እውን ዋላ ብዕሊ ተደይፈረመትሉ እሱ ከዓ መሊሹ ራጉድ ማለት እዩ። ዋላ ብኡን ክንካታዕ ኢና ተለም ብኸምኡ እዮም ከዓ ከይዶም ኣብ ቤት ፍርድና ኣብ ገለን ኮለን ቅድሚ ሕጂ እውን ዘይፈትኑ። ምክንያቱ ዋላ ሓንቲ በዚ ዘዋፅኦም ነገር ኣይኮነን ማለት እዩ። ስለዚ ግድነት ሓን ሕጂ እቲ ብሕጋዊ መገዲ እሞ ኣይተረድኦምን ኣሎ፣ ግን ቁኑዕ ሕቶ እዩ ወይ ከዓ ቅንዕና ዘለዎ ሕቶ እዩ፣ ግን ኣይተረድኦምን ኢልና ክንገድፎ ንሓልፍ ንኸውን ማለት እዩ። ካብኡ ሓሊፉ ኦኬ ነገር ቅንዕና ዝዘለየ ነገር ባሕሪ ክጥቀም ዝዘለየ መን ከሊእዎ ክበሃል ማለት እዩ ብሕጊ መገዲ። ምክንያቱ ሸያጥን ዓዳግን ኣካራይን ተኻራይን ዲኻ ትኸውን ዘለኻ ማለት እዩ። ኢትዮጵያ ከዓ ሕጂ ኮነትን ምሳና ተፈላለያ ወይ ከዓ ወደባትና ወይ ቀይሕ ባሕርና ክትጥቀመሉ ተባቢላ ዳርጋ 25 ዓመት ኮይኑ ዝያዳ ኮይኑ ኣሎ ማለት እዩ። ስለዚ እዚ ኩሉ ዓመታት ከ እንታይ ይገብሩ ነይሮም? ካብ ጅቡቲ ድዩ በርበራ ድዩ ዋላ ሞምባሳ ድዩ ገለ እንዳበሉ መብዛሕትኡ 90 ካብ ሚእቲ ኸውን ናይ ጅቡቲ እዮም ክጥቀሙ ፀኒሖም። እንታይ እንዳገበሩ ብሓይሎም ዶ ብቅልፅሞም ዶ ዋላ ኣታሊሎም ዶ ገለ ደይኮነ ከፊሎም ዋላ ሓንቲ ተኻረይቲ ኮይኖም ማለት እዩ። ምኽፋል ክበሃል ከሎ ነቲ መሬት ድረግፅዎ ይኸፍልሉ፣ ነቲ ድካረይዎ መኻዚኖታት ይኸፍልሉ፣ ነቲ ኣብቲ ወደብ ድግበር መሳለጥያታት ዶ እቲ ድግበር ናይ ፖርት ሰርቪስስ ይኸፍልሉ፣ ከፊሎም ይኸዱ። እዚ ከዓ ሓደ 2 ቢልዮን ዶላር ኣብ ዓመት ዝግመት ኣብ ዓመት ንኸፍል ይብሉ ማለት እዩ። ኣብዚ መወዳእቱ እንዳኸበረ በፂሑ 2 ቢልዮን በፂሑ ክኸውን ይኽእል፣ ኣብቲ መጀመርያ ነይሩ ክኸውን ብዘየገድስ ከፊሎም ክኸዱ ፀኒሖም። ስለዚ ናብ ኤርትራ መፂኻ ከዓ ከምዚ ክንከፍል ደሊና ተትበሃል እሞ እንተ ዝኸልኦም ከምዚ የለኻ ንፈልጥ ኢና ማለት እዩ። ከሊኦምና ከዓ ኣይበሉን። ስለዚ ንምንታይ ደኣ እዩ ከምዚ ዝግበር ዘሎ? እታ ቅንዕና ሽዑ ኣብ ሕቶ ምልክት ትኣቱ ኣላ ማለት እዩ። ሕጂ ውፅእ ኢለ ማለት ኣብ ብዙሕ ከይከድና ልክዕ ከምዚ ናትና ተመሳሳሊ እኮ ክንብሎ ንኽእል፣ ከም ናትና ኣይኹን ደኣ እምበር፣ ኣብ ደቡብ ኣሜሪካ ናይ ኣብ መንጎ ቦሊቪያን ቺለን ኣለዋ ማለት እዩ። ቦሊቪያ እታ ዕፅውቲ ወደብ ደይብላ ሃገር ኮይና ኣብ ማእከል ደቡብ ኣሜሪካ ዘላ፣ ቺለ ከዓ ጫፍ ጫፍ ናይ ፓሲፊክ ውቅያኖስ ሒዛቶ ዘላ። ስለዚ እዚ ነቲ ታሪክ ንክንፈልጥ ደልየ 1884 ምዃኑ ይመስለኒ። ቦሊቪያ ቅድሚኡ ነይርዋ ኣክሰስ፣ ድሕሪኡ ግን ውግእ ተሳዒራ ድዩ ገለ መለ እዛ ንብላ እዛ ዘላ ሃገር ቦሊቪያ መፅያ ማለት እዩ። ካብ ሽዑ ትሒዞም እሶም ግባኣና እዩ ክብሉ በቲ ሕጊ ብካልእ መርትዖታትን በዚ ዋላ በዚ ናይ ዩናይትድ ኔሽንስ ዝጠቐስኩ ዓንተወይ ወገን እውን ብዙሕ ድፈታትዎ ነይሩ። ኣብዚ ቀረባ እዋን ካብ 2015 ጀሚሮም ይግባኣኒ ኢሎም ቤት ፍርዲ ከይዶም ትንምሸቱ እቲ ኢንተርናሽናል ኮርት ኦፍ ጃስቲስ ICJ ዝበሃል ነቲ ሕጊ ናይ ዓንተወይ ተጠቕሰ ናይ ከመይ ገይረን እየን ወደባት ደይብለን ወደባት ዝጥቀማ ድብል ርእዩ መርሚሩ፣ ሄይ፣ ብስምምዕ ክትገብሩ ትኽእል ኢኹም፣ ብሓይልኻ ዝበሃል ነገር ይግባኣኒ ዝበሃል ነገር ግን የለን ኢሉ ቻው ኢሉ ዓፂዎም ማለት እዩ። ሕጂ ንኢትዮጵያ እዚ እውን መልእኽቲ እዩ፣ ኣብ ሕግን ኣብ ሕጋውነትን ኣብ ኢንተርናሽናል ሕግን ክኸዱ ተደልዮም እዚኣ እያ። ስለዚ ደማትእ እውን ኣይኮነን ማለት እዩ። ዋላ ኣብ ካልእ ዓለም፣ ዋላ ተፈቲኑ ኣብ ካልእ ዓለም እውን ደይሰርሐ እዩ። ሕጂ እውን እንተኸዱ እውን ብኸምኡ ድርታዕ ነገር እዩ ማለት እዩ። ስለዚ ብቕንዕና ወገን ብኸፊልና ክንጥቀም፣ ክንካረ፣ ኣብ ክንዲ ብጅቡቲ ዶብ፣ I mean፣ ፖርት ንጥቀም፣ ያው ዋላ እንዳተጠቀምና ናይ ዓሰብካ ክንጥቀመሉ፣ ንኤርትራ ክንጥቀም ክበሃል ከሎ ዓዳጋይን ሸያጥን ዋናን ወሃብን ከላእን ዘለዎ ሕጋዊ መስርሕ ማለት እዩ። ስለዚ ብኸምዚ ተትለዓል ከምዚ ኢልና ምስ ተዛረብናን ከምዚ ኢሉ እውን ኣይኮነን። ግን ከምዛ ኩላትና ዝረኣናያ ብቕንዕና ዘይኮነ ብዘይ ቅንዕና እዩ መፂኡ። ሕጂ ብዘይ ቅንዕና ዝመፅእ ብዙሕ ብዙሕ መዐቀንታት ኣለዎ። ካብቲ ዓጀውጀው ናይ ማይ፣ ንሕና ኣብ ዓድና ማይ ተወቂዑ፣ ሽዑ ብናይል ተቐይሩ ናብ ግብፂ ከይዱ ንቀይሕ ባሕሪ ስለ ዝትንክፎ፣ ንሕና ማይ ወሃብቲ ዶ ገለ መለ ዶ ዓጀውጀው ናይ ኩሉ ግዜ ክሰርቕ ደለየ፣ ከታልል ደለየ ሰብ ኣብ ኮሚታት ዘእትወካ ነገር ስለ ዝኾነ ንዑ ሸለል ንበሎ ማለት እዩ። ኣብ ርእሲኡ ንሕና 150 ሚልዮን ንኸውን፣ ንምንታይ ዘይብልና ገለ? ዋል፣ ስዑዲ ዓረብ ኣብዚ ጎረቤትና ኣላ። ክንደይ ካብ ሚእቲ እዩ ናይ ነዳዲ ኦይል ኣለዎም። ንሕና ደይበልና ኢልካ ትበኽየሉ ኣብነት የለን። ስለዚ ከይድኩም ምቐሉና ትብሎም ንምንታይ ዓለም ጎስያትና ዶ ገለ ዝበሃል ነገር ኣይኮነን። ስለዚ ዓለም ከምዛ ዓለምና እዛ ተሰርሓ ዘላ እተን ዋናታት ኣለዋ፣ ዘይዋናታት ኣለዋ። ብዘየገድስ ክንደይ ኢኻ ትምዘን፣ ክንደይ ኢኻ ቁፅሪ ህዝብኻ ገለ መለ ዝበሃል ንኸታልል ዝደለየ ዳ እምበር ናይ ቅንዕና ሕጂ ኣብቲ ናይ ቅንዕና ክንብል ከለና እቲ ዝጥቀስ ዘሎ ዘይቅንዕና ዝእትዎ ማለት እዩ። ካብኡ ሓሊፉ እቲ ንሕና እኮ ሓድሽ ነገር ኣይኮነን። ቅድሚ ናፅነትና ጀሚሩ ን50 ዓመት ሙሉእ ኣክሱም ዶ፣ ራስ ኣሉላ ዶ፣ ኣባ ነጋ ዶ፣ ኢትዮጵያ ዶ፣ ሓንቲ ዶ፣ ናይ ቀደም ዶ ገለ መለ ዝበሃል ኣክሱም ዶ ገለ እንዳበልካ እዚ ትማል እዚ ናይ ወያነ ኣጀንዳ ኢልና ከማን ንሰግሮ ነበርና፣ ናይ ትግራይ ናይ ትግርኛ ኣጀንዳ ንዑ ከይተረፈ ከምፅእ ምፍታኑ ነቲ ናይ ምትላል ወሲኹሉ ማለት እዩ። ማለት ብዓብዩ ናይ ቅንዕና ናይ ሕጊ ዘይኮነን ናይ ዘይቅንዕና እዩ ዝኸውን ዘሎ ማለት እዩ። ኣብ ርእሲኡ ብዙሕ ምእንቲ ከነቕልሎ እየ ዝብል ዘለኹ ኣነ እውን ከይተሓወሰና ማለት እዩ። ኣብ ርእሲኡ ከዓ ኣብ ቀይሕ ባሕሪ ዝግበር ዘሎ ንሕና ጥራሕ ኢና ዘይንሳተፈሉ ዘለና፣ ንካልኦት ሃገራት መፅአን፣ ቻይና መፅያ፣ ራሽያ መፅያ፣ ገለ መፅያ ኢልካ ሕልኽልኽልኽ ዝበሃል ኣሎ። እንታይ ኮይና ዘላ? ናይ ጅቡቲ እዩ ዝዝረብ ዘሎ ማለት እዩ። ቀይሕ ባሕሪ ክበሃል ከሎስ ብዛዕባ ንኢትዮጵያ ዝምልከት ተደኣ ኮይና፣ እታ 90 ካብ ሚእቲ እታ ወደብ ዝጥቀሙላ ፀኒሖም ኣብ ጅቡቲ እያ። ንሳ ከዓ 2 ቢልዮን ዶላር ኣብ ዓመት እንዳኸፈሉ። ሕጂ ንዕኡ ዕዳታት ስለ ዝበዝሖም ብውግእ ድዮም ብገሊኦም ናይ ዝኾነ ቁጠባዊ ቅልውላው ንዕኡ ካብ በዚ ወጢኖሞ ነበሩ ቅድሚ ሕጂ ኣብ 2023 24 ቀሪብና ኣለና። ሕጂ ካብ 2025 ጀሚርና ተወሓደ ተወሓደስ 50 ካብ ሚእቲ ንታሕቲ ክኸውን ኣለዎ። ኣብ ክንዲ 90 ካብ ሚእቲ ብጅቡቲ ንእትዎ። ስለዚ ካልእ ኣማራፂ ክንረክብ ኣለና ኢሎም ኣብ ድዕለውጥሉ እዋን እዚ ከተገበርና፣ እዚ ከተገበርና ኢልካ ኣብ ክንዲ ናይ ኤርትራ ከእምዋ እሞ ዋላ ናይ ኤርትራ እውን ብሕስር ዝበለ ተሰማሚዕና ድዩ ገለ መለ ድዩ ኢሎም ክሓስብዎ ናይ ቅንዕና ፅቡቕ ነይሩ። ግን እዚ ናይ ምትላል ጌርና ንኤርትራ ዳርጋ ኣብቲ ነፈራርሓያ ንጉበጣ፣ ካብ ቀደም እኮ ናትና ኢኺ ንበላ። ንሕና ከዓ መሰልና ኢልካ ሕልኽልኽ ኢልካ ምድንጋር ኣምፂኻ ኣብ ቀይሕ ባሕሪ እኮ ኔቪ ክንገብር መሰል ኣለና ገለ መለ ዝበሃል ዓጀውጀው ኣሎ። እንታይ ግን እንታይ ትኸውን ዘላ ማለት እዩ? ጅቡቲ ኣሎ ክጥቀሙሉ ፀኒሖም ከቢርዎምን ካልእ ደይጠዓሞምን ደይማእሞምን በብቁርብ ከጉድልዎ ደልዮም ኣለዉ። ኣብ ጅቡቲ ከዓ ንጅቡቲ ድምልከት እዩ። ናይ ሚሊታሪ ናይ ቻይና ከይተረፈ ቤዝ ኣለዎም፣ ናይ ኣሜሪካ ቤዝ ኣለዉ፣ ናይ ቻይና ኣሎ። I think ራሻ ዶ ቱርኪ ድዮ ገለመለ እንዳበሉ እውን ካልኦት እውን ኣለዎ። ዜሮ ዜሮ ግን ልኡላውነት ናይቲ ወደብ ናይ መንግስቲ ጅቡቲ እዩ። ተደልዩ ሸጦ፣ ተደልዩ ልውጦ፣ ከምኡ እንዳገበረ እውን ነቶም ቅድሚ ሕጂ ናይ ዱባይ ፖርት ገለ ዝበሃሉ ድዮም DP ንዓኣቶም ኣውፂኡ፣ ድሓር ገሊኡ ንቻይና ተሸጠ ኣሎ፣ ገለ ኣሎ፣ ከምኡታት ዝምልከት ኣሎ። ስለዚ እዚ እዩ ኮይኑ፣ እዚ ከዓ ኣብ መንጎ በዓል እቲ ንኣሜሪካ ናብኡ መምፅኦም፣ ንቻይና መምፅኦም፣ ካብ ዓቕሚ ናይ ኢትዮጵያን ካብቲ ኢንፍሉወንስን ከምዚ ኩሉ ሰብ ሻማ ሻማ ብል ኣሎ እሞ ንሕና ከዓ ሻማ ሻማ ክንብል መሰል ኣለና ዝብል ናይ ሰረቕቲ ዘራርባ እዩ ዘሎ። ከምዚ scramble for the Red Sea፣ ንሬድ ሲ፣ ንቀይሕ ባሕሪ ሻማ ሻማ ንምባል ሲ ንሕና ጥራሕ ድዩ ንተርፈና? ሰራቕ ጥራሕ ኢልኩም ኢሉ ዝዛረብ ግን ዋላ እቶም ናይ ኢትዮጵያ ሚድያታትን እቶም ደጋውሕዎ ዘለዉ ነዝን ናይ ኣብይ ኣዘራርባን ከምዚኣ እያ ነይራ እሞ በዚ ከዓ ክንዕሸ የብልናን። ከምኡ ዝበሃል ነገር የለን። ጅቡቲ ትገብሮ ናይ ጅቡቲ ኣሎ፣ ኤርትራ ትገብሮ ናይ ኤርትራ ኣሎ፣ ሶማሌላንድ ትገብሮ ናይ ሶማሌላንድ ኣሎ። ካብኡ ሓሊፉ ግን ካልእ ነገር የለን ማለት እዩ። ድሓር ከዓ ናይ ኢትዮጵያ ኔቪ የድልየና እዩ ኣብ ዝበሃለሉ፣ ገሊኡ ኣብ ኣልሸባብ ኣብ ዝገብርዎ፣ ዝኩሉ ዝገብርዎ ናይ ሶማልያ መቃድሾ በይ ከም ዘላ ስእሊ ዝፈልጥ መቸም መስሓቅ እዩ። ኣብ ቀይሕ ባሕሪ መፂኦም በቃ ዘረፍቲ ስለ ዘለዉ ስኒ ንሕና ከዓ መሰል ኣለና፣ ከምኡ ዝበሃል ጭንቂ የለ፣ ከምኡ ዝበሃል ሽግር የለ። ኣልዕል ኣቢሎም ክገብርዎ ዝደልዩ ዘለዉ ናይ ካልእ ደኣ እምበር ኔቪ የድልየና ዝበሃል ኣብዛ ሰዓት እዚኣ ብጀካ ንኤርትራ ንምጉባጥን ንቀይሕ ባሕራ ንምቁራስን ናብ ነበረቶ ንምምላስ እንተደይ ኮይኑ፣ መሰል ኣለዎም። እንታይ ዶ ክመኻነ ይኽእል እዩ፣ ግን ብሃገራዊ ድሕነት ናይ ኤርትራ፣ ብህላወ ናይ ኤርትራ ዝሓስብ ሰብ ግን ናይ ቅጥፈት ኮይኑ ክስምዖ ኣለዎ ማለት እዩ። ንምሸቱ ከዓ ዋላ ኣብ ግዜ ስምምዕ፣ ዋላ ኣብ ግዜ ሰላም፣ ሓደ እውን ዋላ ኣብቲ ኢንተርናሽናል ዋተርስ ከይዶም እውን፣ ኣብቲ ንዓና ዘይምልከተና ማለት እዩ፣ ከይዶም ርሒቖም እውን ነቪኦም ከሰልጥኑ ዶ ገለ ክገብሩ መሰል ይህልዎም ይኸውን። ዋላ ምስ ካልኦት ሃገራት ብጅቡቲ ድዮም ገይሮም ተኳሊሎም ገለ፣ ግን ንሕና ከም ሃገራዊ ድሕነት እንተ ደኣ ርኢናዮ ቅንዕና ዘለዎ ሕቶ ኣይኮነን ማለት እዩ። ዜሮ ዜሮ ግን ኣብታ ናይ ንግዲ ክትመፅእ ተኮይና ዝኸፍልዎ ምእንቲ ንኤርትራ ከይከፍሉ ኢሎም፣ ምእንቲ ኤርትራ ከይትረብሕ ኢሎም፣ እዚ ስርዓት እዚ ኣብ ኢትዮጵያ ዘሎ ዘይኮነ ቅድሚኡ እውን ወያነ all the way እንተተመሊስና፣ ዝሓለፈ 25 ዓመት ኣብ ከምዚኣ ፀኒሓ፣ ካብዚኣ ክወፁ፣ ነዚኣ ንምግልባጥ እያ ማለት እዩ። ማለት እዚ ኩሉ ኸ፣ እዚ ኩሉ ዘረባታት ከብዛ ሰዓት እዚኣ ኸ ንምንታይ እዩ? ንምንታይ ኢና ክንሰምዖ ፀኒሕና? ንምንታይ ኢና ዓመት ኣይሰማዕናዮ? ንምንታይ ኢና ቅድሚ ዓመት ኣይሰማዕናዮ? ንምንታይ ኢና 2018 ናይ ኣልጀርስ ኣግሪመንት ተሰማሚዐ ዝበለ መራሒስ ኣብዚ ክእትዎ ዝኽእል ነገራት እንታይ እዩ? እሞ እቲ ቃላት እቲ ዝደጋገም ዘሎ ከዓ ቅድሚ ሕጂ ንሰምዖ ነበርና፣ ብካልኦት ዝወፅ ነበረ ማለት እዩ። እንታይ ብሕፅር ዝበለ ኣዘራረባ ወያነ፣ ቋንቋ ናይ ወያነ፣ ወያነስ ቶኪንግ ፖይንትስ ሒዙ እዩ ዝመፀና ዘሎ እሞ ነዚኦም ነጋውሕዎ ዘለዉ ግን እቲ ፅቡቅ ዘለዎ ነቲ ቅድሚ ሕጂ ዝረኣናዮ ሕቶታት ቅድሚ ሕጂ ተመለሰ ኣመላልሳ ስለ ዘለዎ ፀገም ዘለዎ ኮይኑ ይስምዓንን። ግን ኣብቲ ቅንዕናን ዘይቅንዕናን ግን ሕጋውን ዘይሕጋውን ኣብ በፂሕና ኣለና ማለት እዩ። ስለዚ ካብኡ ሕልፍ ኢልካ ከዓ እንታይ እያ ትመፅእ ዘላ? እወ ኣነ እኮ ንዛረብ እየ ዝብል ዘለኹ፣ ኣነ እኮ ንዕልል እየ ዝብል ዘለኹ፣ ኣነ እኮ ንዛረበሉ እየ እምበር ተወደአ ነገር እኮ ኣይኮነን። ከዓ ነቲ ኣብ ከምዚታት ዝፈልጥ ናይ ፅርግያ ዘረባታት ዝፈልጥ ዝሓስብ ሰብ መቸም መን እዩ ኩሉ ግዜ ከታልል ደሊ ሰብ እዩ። ኣነ እኮ ክዛረብ ደልየ ዝብል እምበር፣ ናይ ዘረባ ናይ ከምዚታት ቻነላት ኣለዎ፣ መንግስታዊ ትካላት ኣለዋ። ወፂኻ ሚድያ፣ ወፂኻ ቀዲምካ ካብቲ ናይ ዲፕሎማሲ መገድታት ወፂኻ ዝግበር ዘሎ ፈተነታት እዩ እሞ ቅንዕና ዘለዎ ኣይመስልን። ስለዚ ከምዚኣ ክሳብ ዝኾነ ኣብቲ እሞ ሕጂ እታ ሕጋዊ መገዲ ዋላ ሓንቲ ደስግእ የብልና ንብል ኣለና። እቲ ናይ ምትላል ወገዲ ከዓ ብሕፅር ዝበለ ኣነ እንታይ ትብሎ፣ ነዝማሪኖሲ ኣራዳ ክትኮነሉ ይትኽእል ኢኻ። ምክንያቱ ከምዚ ብሕጊ መገዲ ንኽፈሎም ኣይኮነትን፣ ብሓይሊ ከዓ ክንወረኩም ኢና ኢልካ እውን ኣዋጅ እውን ኣይኮነትን፣ ነደናግር እያ ጥራሕ ዘላ ማለት እዩ። ሕጂ ኣብታ ምድንጋር ናይ ምድንጋር ደኣ እሞ ንዓምያን ንዘይፈልጥ ክሓስብ ዘይክእል ኢኻ ክትከታተሎ እምበር፣ ከም ዝብሎ ዘለኹ፣ ነዝማሪኖ ኣራዳ ትኮነሉ ይትኽእል ኢኻ። ተይለሲ ኩላትኩም ተረዲእኩም ኣሎ እቲ ክብሎ ድፍትን ዘለኹ ማለት እዩ። ስለዚ እንታይ ኢና ክንገብር ክበሃል ከሎ መቸም ኣብ ክልተ ንምቀሎ ንሕና ኸ፣ ነቲ ንሕና ንገብሮ እውን ነቕልሎ። ሓደ ኣብዛ እዋን እዚኣ፣ ኣብዚ ኣብ ሓፂር እዋን ወይ ኣብ ሾርት ተርም፣ ኣብ ቀረባ እዋን ክግበር ዝግብኦ ከምዚ ካብቲ ኤናይ እዩ እቲ ሕጋዊ ዘይሕጋዊ፣ ካብቲ ድብልዎ ዘለዉ መጀመርያ ንረዳእዮም ገለ ዝብል እዚ ኣብቲ ሓፂር እዋን ኣብዛ እዋን እዚኣ ክንገብሮ ዝግባአና ነገራት ኢልካ ክቕመጥ ትኽእል። ኣብ ዝነውሐ ኣብ እዋን ከ ኣብቲ ድመፅእ ወለዶታት ትብልዎ ንሓንሳ ኢትዮጵያ ሕጂ 120 ሚልዮን ኣላ፣ 150 ሚልዮን ምስ ኣተና ከ 2023፣ 24 ንብል ኣለና፣ 2030 ከ 2040 ከ ዝበሃል ኣሎ እሞ፣ ስለዚ እቲ maybe ዋላ ልዕሊ 5 ዓመት ድወስድ ነገራት ዶ ልዕሊ 3 ዓመት ድወስድ ድሓር ናይ ንውሕ ዝበለ ኢልና እንተ ገሚትናዮ ኣብዚ እዋን እዚኣ እንታይ ኢና ክንገብር ኣለና ኢልና በቲ ናይ ኣብዚ እዋን እዚ ኢልና ከም ኤርትራውያን ከም ህዝቢ ሕጂ ንዕኦም እሳቶም ከምዚ ኢሎም እሳቶም ከምዚ ከም ዝኾነ ኣለዎ ዘይኮነ ኣገዳሲ፣ እቲ ንሕና ንገብሮ እዩ ኣገዳሲ እንተ ደኣ ኮይኑ ናትና ንግበር እዩ ክመፅእ ማለት እዩ። ስለዚ ኣብዛ ሰዓት እዚኣ ኣድላይት ኮይና ትስማዓኒ ነዛ፣ ምክንያቱ ኣብዛ ሸለል ንበሎም እሳቶም ኣብቲ ናቶም ምህውታት ኣይንኣቱን ኢና ኢሉ ብመንግስቲ ኤርትራ ዝወፀ መግለፂ ብጣዕሚ ፅቡቅ ከም መበገሲ፣ ፈሊጥናኩም ኣለና፣ እቲ ናይ ምትላል ቃላትኩምስ ፈሊጥና ኣለና እምበር ኣብ ሕጊ ደይ ሕጊ ኢልናስ ኣብቲ ክትሳዕስዑና ትደሊ ዘለኹም ሳዕስዒት ኣይነኹድድን ዝብል መልሲ ፅቡቅ፣ እሱ ፅቡቅ። ከም ተወሳኺ ከዓ ህዝቢ ኤርትራ እውን ፈሊጥዎ ከም ዘሎ ድሓር እውን ንሕና ዋላ ተደይ ተዛረብናሉስ እቲ ትረኻ እቲ ናራቲቭ ደልዮሞ ዘለዉ ኣብቲ ናይ ሚድያ ናይ ዓለም፣ ኣብቲ ናይ ኢትዮጵያ ሚድያ፣ ኣብቲ ናይ ህዝቢ ኢትዮጵያ ካብ ፈነውዎ ሲ ስቕ እውን ከም ምርጫ ክኸውን ኣይክእልኒ ማለት እዩ። ብሕልፊ ብሕልፊ ከም ህዝቢ ንገብሮ፣ ከም መንግስቲ ወሲድዎ ዘሎ መንግስቲ ኤርትራ ግን I think ሓፃርን ፅፍፍትን ኮይና ረኺበ ኣለኹ ንሕጂ ማለት እዩ። ካብ ሕጂ ከዓ ድኸድዎ ክንሪኦ ማለት እዩ። ስለዚ እቲ ትረኻ እንታይ ኢና ደሊና ዘለና? ሓደ ፈሊጥናኩም ኣለና፣ ሕጊ ተደሊኹም ብኩሉ ተደሊኹም ዝኸልኣኩም የለን ዝብል መልእኽቲ ፅቡቅ። ኣብ ርእሲኡ ከዓ ኣብ መንጎ ብዛዕባ እዚ ርእስቲ እዚ ብዛዕባ ልኡላውነት እዩ ድኸውን ዘሎ። ዋላ ናይ ፖለቲካ ፍልልይ ይሃልወና፣ ደጋፊ ተቃዋሚ ኢልካ ዝፍለ ነገር ኣይኮነን። ኣብ ልኡላውነት ኤርትራን ኣብ ረብሓ ኤርትራን ኣብ ንኤርትራ ዘቐድም ነገራት ግን ህዝቢ ኤርትራ፣ መንግስቲ ኤርትራ፣ ህዝቢ ኤርትራ፣ ሰራዊት ኤርትራ ሓደ እዩ። ሓንቲ እያ ድምፁ። እሳ ከዓ ብዛዕባ ልኡላውነት ክመፅእ ከሎ ዋጋ ዕዳጋ የለን። ኣብቲ ናይ ሃገራዊ ረብሓን ናይ ቁጠባዊ ረብሓን ክመፅእ ከሎ ከዓ መጀመርያ ሃገራዊ ረብሓ ኢና ወይ ከዓ ልኡላውነት ኢና ነቐድም ማለት እዩ። ዋጋ ዕዳጋ የለን። ምክንያቱ ዘይኮነ ልኡላውነትካ ብገንዘብ ብቅርሺ ብወርቂ ድቕየር ነገር ስለ ኣይኮነን። ብከምኡ ይኮነን መፅዩ፣ ብከምኡ ከዓ ዝልወጥ ኣይኮነን ማለት እዩ። ካብኡ ሓሊፉ ከዓ ኣብ ንፅር ዝበለ መልእኽቲ ማለት እዩ። ካብኡ ሓሊፉ ኣብቲ ፓብሊክ ዲፕሎማሲ ከም ህዝቢ ከ እንታይ ኢና ክንገብር ንኽእል? ሓደ ኣብቲ ናይ ሚድያታት ናይ ዓለም ድዩ ካልእ ዝግበር ድዩ ኩሉ እቲ ናራቲቭ ዝትረኻ እዚ ንሳቶም ክገብርዎ ክነድቅዎ ደልዮም ዘለዉ ትረኻ ከነፍርሶ ክንክእል ኢና፣ ይከኣል እዩ። ተወዳዲብካ ምስራሕ ይደልዮ። ኣብኡ እውን ዓቕምን ክእለትን ናይ ኤርትራውያን ኣይወሓደን፣ ወሃሂድካ ክግበር እዩ ማለት እዩ። እቲ ብሓይሊ ዝበሃል ከዓ ዋላ ንሳቶም እውን ደፊሮም ስለ ደይክእልዎ ስለ ደይዛረብዎ ሕጂ እኮ ሓይሊ የብልናን፣ ሓደ መዓልቲ ግን ሓይሊ ክህልወና እዩ ዝብል ዓይነት መልእኽቲ እውን መፀና ኣሎ ማለት እዩ። ነዚ ከዓ ንምሸቱ እንታይ ዘሎ ንኢትዮጵያውያን ከም ኢትዮጵያውያን እዛ ብ2018 ተፈረመት ሰላም እሳ እያ ተዋፅኣኩም። ከም ኢትዮጵያውያን ሓንቲ ኢትዮጵያ ኮንኩም ተሓባቢርኩም ክትምዕብሉ ሰናይ ትምኒትና እዩ። ግን ብዋጋ ኤርትራ ክኸውን የብሉን። ብዋጋ ኤርትራ ኣይተሓብሩ፣ ብዋጋ ኤርትራ ኣይትምዕብሉ። እዚ ከዓ ንፁር ዝኾነ መልእኽቲ ክኸይድ ኣለዎ ማለት እዩ። ኣብዚ ከምዚ ፌደሬሽን ዶ ኮንፌደሬሽን ዶ ሰላም ዶ ኢትዮጵያ ዶ ብሓንሳእ ንዓቢ ዶ ገለመለ ዝበሃል ብዋጋ ናይ ኤርትራ ዝጥዕም ዓይነት ኣመላልሳ I think ኣብቲ ዘይንፁርነት እዩ ዝእትወና ማለት እዩ። ስለዚ ብሓይሊ ኣይከኣልን እዩ፣ ብሕጊ ኣይከኣልን እዩ። ብምንታይ ደኣ ትከኣል ማለት እዩ? ተሰማሚዕካ። ተሰማሚዕካ ክኸውን ከሎኻ ማለት እዩ። ስለዚ ክልተ ኣካል ክሰማማዕ ከሎ ሓደ ዘለዎ ሓደ ከዓ ዘይብሉ ኣሎ። ስለዚ እቲ ዘለዎን ዘይብሉን ኩሉ ግዜ ኣብ ትሬድ ኣብ ንግዲ ወሃብን ከላእን ጥራሕ ዘይኮነስ ሸያጥን ዓዳግን ክኸውን እዩ። ክራይን ተኻራይን ክኸውን እዩ። ተጠቃምን እቲ ኣቕራብን ክኸውን እዩ ማለት እዩ። ስለዚ በዚ ስምምዕ እዚ ከዓ ክሳብ ሕጂ ናይ ከምዚ ኢልናዮም፣ ከምዚ ኢልናዮም፣ ናይ ኢትዮጵያን ኤርላይንስ ብርኪ ክንበኩም ናይቲ ኢልናዮም፣ ናይ ኣባይ ዶ ኢልናዮም፣ ናይ ገለ ዶ ኢልናዮም ኢልካ ብዙሕ ድስንዶ ቃላት ኣሎ ማለት እዩ። ሕጂ እኮ ኩሉ እዮም ድስንድዎ ዘለዉ። ኣብ መንጎ ኢትዮጵያን ኣብ መንጎ ኤርትራን ጅቡትን ዘሎ መሬት ደይሰማምዕሉ ራስ ዱሜራ ድበሃል ኣሎ። ስለዚ ንክልቲኦም ካብ ደይኮነ ንዓና ይኹን ዶ በዚኣ ዶ ቀጣን ዶ ከይተረፈ መዓት ህውተት ኣሎ ማለት እዩ። እዚ ግን ንፅር ብዘለ ኣብ ናይ ልክዕ ካብዛ ናይ ጅቡቲ ክጥቀሙላ ዝፀንሑ ዓይነት ኣጠቃቅማ ካብኣ ትሓልፍ ካብኣ ትዓቢ ነገር ክትህሉ የብላን በሃላ እየ። እሳ ከዓ ክትጥቀም ተደሊኻ በቲ ክልቲአን ሃገራት ብተሰማማዓሉ ዋጋ ዕዳጋ ብኡ ክኸውን ይኽእል። ካብኡ ዝሓለፈ ግን ስርቅን ቅጥፈትን እዩ ዝኸውን ዘሎ ማለት እዩ። ብዓብኡ ከዓ ንምልእታ ኤርትራ ፋሕ ዘብል ንምልእታ ኤርትራ ዝጎጥብ ዓይነት ቀልዓለም ከይገበርካ ናይ እዚ ምህውታት ናይ ኣኽሱምን ገለመለን ከይተረፈ ዋላ ንዕኳ ስንድው ስንድው ኣቢሎም ምስኡ ከዓ እዚ ናይ ዓፋር ዶ ከምዚ ኢሎም መሰል ኣለዎም፣ ካባኹም ተፈልዮም ሃገር ክኾን ዶ ገለመለ ዝበሃል ኣብቲ ረፈረንደም እውን ስለ ደየ ዝመፁ እቲ ናትኩም ረፈረንደም ኣብ ምልክት ሕቶ ምእታው ዝበሃል ኣብ ከምዚ ክመፅእ ከሎ ግን ሸለል ንበሎም ዝበሃል ወይ ከዓ ቀልዓለም ዝግበሮ ነገር ኣይኮነን ማለት እዩ። ንሰራቂ ሰራቂ ክበሃል ክኽእል ኣለዎ፣ ንሓሳዊ ሓሳዊ ክበሃል ክኽእል ኣለዎ። ኣብዚኣ ከዓ ኣብይ ኣሕመድ ዋላ ክሳብ ሕጂ እውን ቅድሚ ሕጂ ከዓ ከም ተገብረ ማለት እዩ በቶም ካልኦት መራሕቲ ነቲ ልኡላውነት ናትና ዝተናኸፍ ክኽእል ከሎ እዚ መንግስቲ እዚ ኣብ ስልጣን ዘሎ መንግስቲ ኢትዮጵያ ይቕሬታ ድሓተሉ መገድታት ዕድላት ክወሃቦ ኣለዎ። ኢንፋክት ኣብ ንቡር ምልስ ኢሉ ነዚኣ ይቕሬታ ሓቲቱ እንተ ደኣ ኣብታ ናይ ሰላም መገዲ ሒዝዋ ኣብይ ክድገፍ እውን ኣለዎ። ድሓን ክፍትና ኢሉ እዩ ደኣ እምበር ደይትፍተን ምዃና ፈሊጡ ክንብል ኢና ማለት እዩ። ክቕፅላ እንተ ደኣ ኮይኑ ግን ኣብ ካልእ ነገራት ኢና ንኸይድ ዘለና ማለት እዩ። ግን ኣብዛ ሰዓት እዚኣ ኣብቲ ሓፂር እዋን ኣብዛ ኣብ ቀረባ እዋን እንታይ ክንገብር ኣለና ኣብ ዝብል ማለት እዩ። ካብኡ ሓሊፉ እዚ መቸም ብውሽጢ ብዲፕሎማሲ መገዲ መንግስቲ ኤርትራን ወከልቲ ናይ መንግስቲ ኤርትራን እዚ ይስርሖም፣ እዚ ክገብርዎ ትፅቢትና ከምኡ ከም ንገብሩ እውን ጥርጥር የብለይን። ምክንያቱ እታ ተዋህበት መልሲ እውን ዳርጋ ነቲ ብውሽጢ ክግበር ዝኽእል ነቲ ካልእ ክግበር ዝኽእል ንዕኡ ሓሊፍካ ዝግበር ነውራም ዝኾነ ዓይነት ኣካይዳ እዩ ዝብል ሓፃር መልሲ እያ ኮይና ትስምዓኒ እሞ ስለዚ በዚ እንተ ደኣ ቀፂሉ ከም ህዝቢ ግን ንሕና ኣብቲ ኣብ ልኡላውነትና ምጥርጣር ከም ዘየለስ ክረአ ክኽእል ኣለዎ ማለት እዩ። ሽዑ ካብኡ ሓሊፍና ኣብቲ ንውሕ ዝበለ ኸ እዚ ሓፂር ተኮይኑስ ኣብቲ ሎንግ ተርም ዝበሃል ከ እንታይ እዩ? ኣብኡ ከዓ ዜሮ ዜሮ ቅድሚ ሕጂ እውን ንኩሉ ሽግራትና በዚና ክንምልሶ ማለት እዩ። ኤርትራውነት እንተ ደኣ ሃልዩ ክትስዕሮ ሓይሊ የለን። ኤርትራውነት ማለት እዩ ልኡላውነት ናይ ኤርትራ ማለት እዩ። ኤርትራውነት ባንዴራ ኤርትራ ልኡላውነት ኩሉ ነቲ ብብዙሕ ሃቐነታት ድግበር ዲሌጂቲማይዝ ወይ ከዓ ከም ዘይከውን ድምሱስ ክገብርዎ ዝደልዩ ዘለዉ ታሪኽና ድዩ ልኡላውነትና ድዩ ገለ ኣብዚ ብኩሉ መገድታት ስዒሩ ሓፍ ዝበለ ኤርትራውነት ኣሎ። ሕጂ እውን መልሹ ነዚ ኩነታት ክስዕሮ ድኽእል እውን ሓድነት ህዝቢ ኤርትራ እዩ፣ ልኡላውነት ህዝቢ ኤርትራ እዩ፣ ኤርትራውነት እዩ። ስለዚ ብኤርትራ ምኹራዕን ንኤርትራ ቅድም ምምፃእን ንኩሉ ነገር ብዛዕባ ኤርትራ ልክዕ ከምዚ ቆፍኡ ተተንከፎ ንህቢ ክንከውን ግቡእና እዩ። ከምኡ ንገብር ኣለና ተኮይኑ ክንዲ 10 ክኸውን ኣለዎ። ከሕፍረና እውን ገለን የብሉን። ደይ ንሶምሲ ከምዚኦም ዘልዮም ኢልካ መመኽኔታ ዝግበር ነገር ኣይኮነን። ኤርትራዊ ተኾነ ኣይነ ኩሉ ግዜ ኤርትራ ቅድም እየ ክሰርዕ ማለት እዩ፣ ቅድሚ ኢትዮጵያ እየ ክሰርዓ። ምክንያቱ ድሕሪ ኢትዮጵያ ዝሰርዓ ተኮይነ ንኤርትራ ወይ ከዓ ከምዚ ማዕረ ኢለ ድሓስብ ተደኣ ኮይነ ናይ ተሰዓርነት እዩ ድኸውን ዘሎ። ኣብዚ ድግበር ዘሎ ናይ ቅጥፈታዊ ዓይነት መገዲ ክመፅእ ከሎ ምናዳ ዋጋ ዕዳጋ ክግበር የብሉን ማለት እዩ። እቲ ኤርትራ ፈርስት ዝብል ኣተሓሳስባ ማለት እዩ። ነን ኣብ ንውሕ ዝበለ እዋን እንታይ ደዋፅኣና እንዲ ዝበሃል ዘሎ ኣብኡ ከዓ ዜሮ ዜሮ ናይ ቁጠባ እያ ሕቶ እዩ ዝኸውን ዘሎ። ስለዚ ቁጠባ ድዓበየት ኤርትራ ኣብ ቁጠባ ኢትዮጵያ ደይትምርኮስ ኤርትራ እንተ ደኣ ተፈጢራ እውን ስግኣት እውን ኣይከውንን እዩ ማለት እዩ። ንምሕሸቱ ግን ኣብዛ ሰዓት እዚኣ ድኽምቲ ብቁጠባ ሰንከልከል ትብል ዘላ ኤርትራ ስለ ዘላትና ክንስከፍ ክንክእል ኣለና ማለት እዩ። እዚ ኸ ቀልጢፍካ ክዕረ ኣለዎ። ናይ ቁጠባ ጥራሕ ደይኮነ ኣብዚ ብዛዕባ ቴክኖሎጂ ብዛዕባ እቲ ዲጂታል ትራንስፎርሜሽን ዝበሃል ኩላተን ሃገራት እውን ፅቡቅ ገይረን ዝስጎማሉ ዝሓለፈ 10 ዓመት ማለት እዩ። ኣብ ናይ ኤርትራ እውን ዛሕቲሉ ዘሎ ቀልጢፍና ክነርክበሉ ዝግባኣና ናይ ቁጠባ ሕውየት ናይ ገለ ጥራሕ ደይኮነ እቲ ናይ ቴክኖሎጂ ዝበሃል እቲ ናይ ዲጂታይዜሽን ዝበሃል ወይ ንድሕሪት ትተርፍ ወይ ንቅድሚት ትኸይድ ማለት እዩ። እዚ ከዓ ነቲ ሃገራዊ ድሕነት ይምልከቶ፣ ነቲ ስራሕ ምፍጣርን ካልእን ቁጠባን ገለን ጥራሕ ደይኮነ ንኩሉ ዝምልከቶ። ስለዚ ከም ስግኣት ተራእዩ ቀልጢፉ ናይ ቴክኖሎጂ ዕቤት ትገብረሉ ኣብ ዝሓፀረ እዋን ክትኣቱ ክትክእል ኣለዎ ሃገርና ማለት እዩ። እና ንምሸቱ እዛ ጎረቤትና ከም ዝደልዩ ኣለዉ። ንሕና እቲ ናትና መስርሕ ብውሽጥና ደተኣማምን ቁጠባ፣ ደተኣማምን ሕብረት ኣለና፣ ደተኣማምን ኤርትራውነት ኣለና ንብል ኣለና። ንምሸቱ ግን እንታይ እያ ኣብ ቅዋም ኤርትራ ዋላ ይሰራሓሉ ዋላ ይሰርሓሉ ህዝባዊ ግንባር ደፅደቆ ቅዋም እየ ዝብል ዘለኹ ማለት እዩ። ኣብኡ ነዚ ከም ደይ ንሰግእ ዝገብረና ነጥቢ ሓደ ምዕራፍ ኣሎ። እሱ ከዓ I think ምዕራፍ 32 ቁፅሪ 4 እዩ ዝኸውን ዘሎ ማለት እዩ። ብሕፅር ዝበለ እንታይ ይብል? ዝኾነ ስምምዕ እታ ሃገር ትገብሮ ሃገራዊ ባይቶ እዩ ዘፅድቆ። ህዝቢ ኤርትራ ብሃገራዊ ባይቶ ብወኪላቱ መፅዩ ነዚ ኩሉ ንብሎ ዘለና እምበኣር እዚ ደዋፅኣና፣ ክንዲ ደዋፅኣና፣ እዚ እቲ መንግስቲ ደቕርቦ፣ እቲ ፈፃሚ ኣካል መፅዩ፣ እዝን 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 ምስ ኢትዮጵያ ስምምዕ ክንገብር ወሲንና ኣለና፣ ኣፅድቑልና ኢሉ ነቲ ባይቶ መፀድቐሉ እዩ። ዝኾነ ኢንተርናሽናል ኣግሪመንትስ ኩሉ ዝበሃል ብኡ ክሓልፍ ዝግብኦ ማለት እዩ። ናው፣ ከምዚ መስርሕ ኣይንሓልፍ ኢና ዘለና። ስለዚ፣ ስለ ዘይንሓልፍ ዘለና ኸ ንሕና ጥራሕ ደይኮነ፣ ጎረባብትና እውን ይፈልጡ እዮም ማለት እዩ። ስለዚ ነዚ ከምዚኦም ድብዝብዝዎ ዘለዉ እምበር ህዝቢ ኤርትራ፣ ኤርትራውነቱ ክብ ዘበለ፣ ብቐሊሉ ክሰርቅዎ ከም ዘይክእሉ፣ ብወኪላቱ ገይሩ ጠጠው ገይሩ ብሕጊ ጠጠው ከም ብሎ ከም ዝኽእል፣ ይፈልጡ እዮም ማለት እዩ። እዚ ማለተይ ካልእ፣ ስለዚ እዚ ቅዋም ኣብ ግብሪ ስለ ዘየለሲ ብቐሊሉ ድሌቶም ክረኽቡ ይኽእሉ እዮም ማለት ኣይኮነን። ኢንፋክት ግደ ሓቂ ተደኣ ኮይኑ ክሳብ ሕጂ ተቐሪብዎ ዘሎ መንግስቲ ኤርትራ ድነፀጎ ዝብልዎ ዘለዉ፣ ኣየዋፅኣናን እዩ ዝብልዎ ሓደ ዋላ እዚ ስምምዕ ናይ ኢንተርናሽናል ናይ ዩናይትድ ኔሽንስ ናይ ኣፍሪቃ ድዩ ዋላ ምስ ኢትዮጵያ ድግበር እውን ብኩሉ ዳርጋ ተነፂጉ እዩ። ስለዚ ኣይፀላእክዎን። ምክንያቱ ንምሸቱ ባይ ህዝቢ ኤርትራ ቆፅሊ የውደቐሉ ብባይቶታት ወኪሉ ሃገራዊ ብሕልፊ ከዓ ምስ ኢትዮጵያ ዝምልከት ምስ ሱዳን ተተኸውን ስኮ ሓደ ነገር ነይሩ፣ ምስ ጅቡቲ ተተኸውን ስኮ ሓደ ነገር፣ ምስቶም፣ ልኡላውነትና እውን ከይነምፅእ ንዘበናት ተዋግኡና ክሳብ ዛ ሕጂ እውን ሽግርና ኮይኖም ዘለዋ ሃገር ግን ብቐሊሉ፣ ካብ መንግስቲ ናብ መንግስቲ፣ ካብ መራሒ ናብ መራሕቲ ኢልካ ዝግበር ዓይነት ስምምዕ ጌርካ ድውዳእ ነገር ኣይኮነን ማለት። ስለዚ ህዝቢ ኤርትራ እታ ተዋፅኦት ምስቲ ሃገራዊ ድሕነቱ፣ ምስቲ ስግኣቱ፣ ምስቲ ኢትዮጵያ ፅባሕ ንጎ 150 ሚልዮን ክትከውን እያ፣ ክንዲ ክትዓቢ እያ፣ ገለ መለ ኢሉ ስግኣት ክዓጋግቶ ድገብኦ እቲ ሓድነት፣ እቲ ኤርትራውነት፣ እቲ ሰራዊት ኤርትራ ድልዱል ምግባር፣ እቲ ቁጠባ ናይ ኤርትራ ቁጠባ ድልዱል ምግባር፣ ኣብ መንጎ መንግስትን ህዝብን ዘሎ ዝኾነ ጋጋት ዘሎ ኣፅብብ ኣቢልካ፣ ብዛዕባ ልኡላውነት ዋጋ ዕዳጋ ከም ዘየሎ ጌርካ ምርኣይ ትሑዝ ንገብሮ ተኮይንና ነዚ ከተግብር ትኽእል። ብሕልፊ ከዓ ካብ ወለዶ ናብ ወለዶ ብ20፣ 30፣ 40፣ 50 ዓመት እዮም ክሓስቡ ደልዩ ዘለዉ። ንሕና እውን ከምኡ ክንሓስብ ተዳ ኮይንና ብቁፅርና በዚሕና ክንዲ እቲ ቁፅሮም ኮይንና፣ ኣይኮነን እቲ ክንከላኸለሉ ወይ ከዓ እቲ ናትና ኣድቫንቴጅ ዘሎ ሓድነትናን እዚ ኤርትራውነትን ኣተሓዝኡን ልኡላውነትን ከዓ ካብ ወለዶ ናብ ወለዶ ዝኸደሉ መገዲ መስርሕ ኣለና፣ ቅዋም ኣለና፣ ክንክእል ኣለና። ስለዚ ተኻእለ መጠን እዛ ሰዓት እዚኣ ጉግል ጌርኩም ዲገለ ጌርኩም ቀልጢፍኩም እታ ቅዋም ኤርትራ፣ ምዕራፍ 32 ዘላ ቁፅሪ 4 ዘላ ናይ ሃገራዊ ባይቶስ እንታይ ተርኡ? ኣብዚ ከምስታት ምስ ስማዕስ እንታይ ተርኡ? ብሕፅር ዝበለ መንግስቲ ሓሳብ መፅእ ሃገራዊ ባይቶ የፅድቕ እያ ዘላ። በዚኣ ጌርና ከዓ ክንሕዞም ክንክእል ኣለና ማለት እዩ። ተረፈ እቲ ስግኣታት ካልእ እሞ ኢትዮጵያ ፈቲና ፀሊእና ክትዓቢ እንድያ፣ ፈቲና ፀሊእና ክበዝሑ እዮም ዘለዉ። ኣኺልና ድሉ ኣብ ሻቕሎ ዳኣቱ ህዝቢ እውን፣ ወይ ሰብ እውን ኣይሰኣንን ማለት እዩ። ኩላትና ክሸቕለና ዝግብኦ እዩ። ግን እንታይ እዮም ዝብሉና ዘለዉ? እቲ ድንቁርናኦም እየ ዝብሎ። ሕጂ ኣይንኽእሎን ኢና ምሳኹም ብሓይሊ። ሓደ መዓልቲ ግን ክንበዝሕ ኢና፣ ሰላም ክንገብር ኢና፣ ቁጠባና ክዓቢ እዩ፣ ሓድነት ክንገብር ኢና። ሽዑ ግን ክትርእይዋ ኢኹም እዮም ዝብሉና ዘለዉ ማለት እዩ። እዚ ከዓ፣ ናይ ንዓሻ ደርጉሓሊ ዝመፅእ ዘሎ እቲ ዕሽነቶም እንኳዕ ደኣ ከምኡ ኢሎም ነገሩና። ምክንያቱ ከምኡ እንኳዕ ደኣ ካብ ደርጉሕዎስ ንሕና ከዓ እዋ እሞ እንታይ እዩ ንምሸቱ እዚ ህዝቢ ኤርትራ ድውስኖ ነገር እዩ። ግን እታ ብቁፅሪ ብዝሒ ብቁጠባ ዓባይ ኢትዮጵያ ሲ ጎባጢትን፣ ሰላምና ትኸልእን ልኡላውነትና ተስግእን ኢሎም ካብ ቀረብዋ ሲ ንሕና እውን ኣብዛ ሰዓት እዚኣ ከነፈራርሐሎም እንተ ደኣ ተኮይንና ድዩ ዋላ ከም ዘየዋፅኦም ክንነግረሎም ንኽእል መገድታት ብዙሕ ኣሎ። ግን ዜራ ዜራ እንታይ ክትከውን ማለት እዩ? ንልኡላውነት ኤርትራ ዝድግፍ ኣብ ኢትዮጵያ መንግስቲ ህዝቢ ኤርትራ ክድግፎ እዩ። ንልኡላውነት ኤርትራ ዝዳፈር፣ ኣብ ልኡላውነት ኤርትራ ዘይኣምን ክፋል ኢትዮጵያ ተኮይኑ ዋላ ብሄሩ ድዩ መንግስቱ ድዩ ክልሉ ድዩ ገለ ከዓ ኣንጻርና ክኸውን እዩ ማለት እዩ። ስለዚ ኣብዛ ሰዓት እዚኣ፣ መን እዮም ከምቲ ቅድሚ ሕጂ ዝተገብረ ማለት እዩ። ኣብ ሓደ እዋን ወያነ ንደርጊ ክንስዕሮም ምእንቲ ከም ሓገዝቲ፣ ከም ኣብቲ ናይ ኤርትራ ልኡላውነት ኣመንቲ ጎለ ኮይኖም ክሳብ ቤተ መንግስቲ ደብፅሖም፣ ህዝቢ ኤርትራን ሰራዊት ኤርትራን ኣለዎም። ብኸምኡ ሓሊፉ ብድሕሪኡ ድመፅእ ከዓ፣ ዋላ ክሳብ ኣብይ መፂና ማለት እዩ። ናብ ልኡላውነት ኤርትራ፣ ኣልጀርስ ኣግሪመንት ፈሪመ ሰላም ገይረ ምስ ኤርትራ ከበለ ዝበለ ወዮ ዘይበለ ከዓ፣ ነቶም ካልእ ክፋላት ህዝቢ ኢትዮጵያ ኣብኡ ከም ዝኣምኑ፣ ነቶም ዝኣምኑ ምድጋፍ እዩ። ብሕፅር ዝበለ ኢትዮጵያ 150 ሚልዮን ስለ ዘለዋ ስግኣት ተዳ ኮይና፣ ኣብ 10 ተመቐለት ኢትዮጵያ ግን ስግኣት ኣይኮነትን ንዓና ማለት እዩ። ስለዚ ኣብ ከምዚ ክእትውና ከም ዝደልዩ ነቲ ሓድነት ናቶም እውን ፋሕ ዘብል ነገር ምዃኑ ንህዝቢ ኢትዮጵያ ምርዳእ ማለት እዩ። ህዝቢ ኢትዮጵያ ከዓ ክኸስቦ ተደይክእሉ፣ ኣብዚ ሰዓት እዚ እውን ኣይትን ቀልጢፉ ናብታ ይቕሬታ ኢሉ ናብታ ንቡሩ ክምለስ ክንገብሮ ንኽእል ኢና ማለት እዩ። ድኾነ ኮይኑ እዚታት ቀልጢፍካ ዘስግእ ኣይብሎን እየ። ዘስግእ ክብል ከለኹ ክንርበሽ የብልናን፣ ግን ሸለል ንበሎም ዝበሃል ኣዘራርባ ግን ኣይዋፀናን ማለት። ስለዚ ኣብ መደምደምታ ክብለን ደሊ እዛ ሰዓት እዚኣ ቅንዕና ዘለዎን ቅንዕና ዘይብሉን ኢልና ፍልይ ፍልይ ተቢልናዮ። እቲ ቅንዕና ዘለዎ ተሓትታ ዋላ ሓንቲ ዳርጋ የለን ክበሃል እዩ። ዘይቅንዕና ዘለዎ ተሓትታን ድፍረትን ይቕሬታ ክሕተተሉ ዝግባእ ኣመፃፅኣን እዩ ዘሎ በዛ ሰዓት እዚኣ። ብሕጊ ዋላ ሓንቲ መርትዖ ክገብርሉ ዝኽእሉ ንዕኦም ዝጠቅም ንዕኦም ክሕግዝ ዝኽእል ኢንተርናሽናል ሕጊ ድዩ ኣብ መንጎ ኢትዮጵያን ኤርትራን ተገብረ ሕጊ ድዩ ገለ ዋላ ሓንቲ የለን። ስለዚ ብሕጊ ወገን ዘስግእ ነገር የለን። ተደልዮም ይጀምርዎ እቲ ናይ ሕጊ ወገን ግን ኮለል ኢሎም ዋላ ሓንቲ ዝበፅሖ ነገር የለን ማለት እዩ። ብሓይሊ ተኮይኑ ኣብዛ ሰዓት እዚኣ ነንዶ ንዓና ክጎብጡሲ ንነብሶም ሰንከልከል ዝብልሉ እዋን ስለ ዘሎ ኣብኡ እውን ዘስግእ ነገር ዘሎ ኮይኑ ይስምዓንን። ከታልሉና እታ ሳልሰይቲ ዘላ ማለት እዩ። እታ ሕጊ ገዲፍካ፣ እታ ሓይሊ ገዲፍካ ኣብ መንጎና ኮንፊውዥን ምእታው ማለት እዩ። ወይ ከዓ ንህዝቢ ኢትዮጵያስ ከምኡ ጌርካ ኮንፊውዝ ጌርካዮ ሲ ሆይ ኢሉ ዶ ብሓደ መፀልና ዝብል ፈተነታት ተኮይኑ ከዓ መን እሞ ሃይለ ስላሴ ፈቲንዎ፣ ደርጊ ፈቲንዎ፣ ወያነ ፈቲንዎ፣ መን ደይፈተነ እዚ ተሓሳስባ እዚ። ስለዚ ጉድ ላክ ቱ ዘም። ግን እዚ ንዓና ብዛዕባ ናይ ቁጠባዊ ዕቤት ኣርእስቲ ደይኮነ ሲ ብዛዕባ ሃገራዊ ረብሓ እዩ ንምሸቱ ድኸውን ዘሎ። ስለዚ ብዛዕባ ሃገራዊ ድሕነት እዩ ማለት እዩ። እሞ ንሕና ከነተንፍስ ኣይከኣልናን እዮም ዝብሉ ዘለዉ። እቲ ዓጀውጀው ዘረባ፣ ሃገር ዓሳ ኣይኮነትን ከነተንፍስ ኣይከኣልናን ኢልካ ቁልሕልሕ ትብለሉ ነገር። ንዓመታት ንዘበናት ዶባት እንዳኸፈሉ ፖርትታት፣ ወደባት ክጥቀሙ ፀኒሖም እዮም። ሕጂ እውን ከምኡ ገይሮም እዮም። ካልእ መልሲ የለን ማለት እዩ። ስለዚ ህዝቢ ኤርትራ ንፁር ኣተሓሳስባ ብዛዕባ እዚ ክህልዎ፣ ህዝቢ ኢትዮጵያ ብዛዕባ እዚ ዝግበር ዘሎ ፅቡቅ ገይሩ መረዳእታ ክህልዎ፣ ብቋንቋኦም ዘሎ፣ ብቋንቋ እንግሊዝኛ ዘሎ፣ ብኩሉ ቋንቋታት ንክእሎታት ጌርና ከነብርሃሎም። ኣብቲ ግደ ናይ ህዝቢ ከዓ እሱ እዩ፣ እቲ ፓብሊክ ዲፕሎማሲ እዩ። ስለዚ ኤርትራ ብሰላም ክትከይድ ትደሊ፣ ብሕጊ ክትከይድ ትደሊ፣ ኢትዮጵያ ግን ካብዚ ወፂኣ ዕግሽግሽ ትብለሉ ኢልና ነብርሃሉ እዋን እዩ ዘሎ እሞ ነዚ ዋላ ዝገብሮ ዘለኹ ቪድዮ እውን ነዚ ንክሕግዝ እዩ ትብል ኣሎ። ንምሸቱ ግን እንታይ ክኸውን ኣለ ሓንቲ እታ ኣካይዳ ኤርትራውነት ትበሃል ምስቲ ኤርትራውነት ትኸይድ ብሕልፊ ሕልፊ ኣብ ህዝባዊ ግንባር ከም ፅቡቅ ኩሉ ግዜ ወይ ህዝባዊ ግንባር ዝገብሮ እሞ ከም ፅቡቅ ክውረስ ዝግብኦ ማለት እዩ። ሰላሕካ ስራሕካ ምስራሕ፣ ኣብ ክንዲ ዋዕዋዕ ከይበልካ ዝግበር ኣከባብራ ዋላ ከም ህዝቢ እውን ነዚ ከም ቅቡል ጌርና ግን ንኻልኦት ንግደፈሎም መራሕትና ኣለዎም። ንሕና ኢድና ንጠርንፍ ኣይንፍለጥ ብዛዕባ ኩሉ ክንገብሮ ዝግባኣና ንግደፎ ዝበሃል ንምሸቱ ንፀላእትና እምበር ንዓና ይጠቅምኒ ማለት እዩ። ግን ኤርትራውነት ዘይሰዓር መንነት እዩ። ኤርትራውነት ክቡር መንነት እዩ ኣብ ዝብል ግን ዋጋ ዕዳጋ ይግበሮን እዩ ክብል እየ ዝደሊ እሞ ፅን ኢልኩም ስለ ዝሰማዕኩምኒ ብጣዕሚ እንዳመስገንኩ ካብዚ ተፈለየ ሓሳብ ወይ ከዓ ኣብዚ ዘለኩም ሓሳብ ከዓ ኣብቲ ኮመንት ድዩ ኣብቲ ካልእ ትብልዎ ግብረ መልሲ ንዕኡ ንከታተሎ ኢና። እዚ ብሓንቲ መዓልቲ ዝውዳእ ሓደ ርእስቲ ኣይኮነን። ምናልባት ኣብ ዝመፅእ ኣዋርሕ ክደጋገም ይኽእል ይኸውን ወይ ከዓ ጥውይ ኢሉ ፅባሕ ንግሆ ኣነ እኮ ከምኡ ክብል ኣይደለኹን ኢሉ ይቕሬታ ሓቲቱ ዋላ ምስ መንግስቲ ኤርትራ ዘለዎ እውን ኣብቲ ንቡሩ ኣብቲ ክሕጉሰና ዝፀንሐ ኣካይዳ ክምለስ ተደልዩ ኣብይ ኣሕመድ ወሸለ ተደይኮነ ግን እዚ ርእስቲ ዜራ ዜራ ቅንዕና ዘለዎ ድዩ ቅንዕና ዘይብሉ ድዩ ሕጋዊ ድዩ ሕጋዊ እንዳበልና ይህን ምህን ንበሃለሉ እዩ ማለት እሞ ስለዚ ይቐነለይ ክብረት ሃበለይ ስለ ዝሰማዕኩምኒ ኣብ ካልእ መደብ ክሳብ ንራኸብ። ከም ሕፃን ሕፃን ዝበልዋ ባሕራን ምድራን ዋና ኣለዋ ዓደይ ፀዳል በረኻው። ዓደይ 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 ዘወለላ ዘወለላ ዓፅመ ደሙ ገይሩ ጅግና ዝኸለላ ዝኸለላ ዝኸፈለ ዕድመ ንእስነቱ ዋና ኣለዋ ዝጎምር ፀላእቱ ሓድነቱ ሕላጉቱ ዝኸፈለ ዕድመ ንእስነቱ ዋና ኣለዋ ዝጎምር ፀላእቱ ሓድነቱ ሕላጉቱ።